modernization and production of ammunition, armament. Moscow frequently cites Europe's rising defense expenditures and continuing support for Ukraine as proof that Western nations are preparing for a major war with Russia. The European Union is investing heavily in the modernization. سلام تخطاطلت نايز channel كما تكونوا تبوك تكونوا ناي وتر تمنيتنا بهجنانيو لومي كم وترو أقداسن وانا ونتحسوتات هزنا لكم تسينا لنا لايك ناقبركم تو نايلومي التكنولوجيا زتوكري مدبي خلونا كينات بنفرت تراد يكون بتكنولوجيا ساعة كندي كايت كم زلوا كن ركب فتنينا أبكر طبعا قبر زلوا كينات بخمي من قد يقتل له زيا أقداسيت فيديو قد كونه هو كل سبريا لايك ناقبركم تو مجمريا لأن كان بزاقات أما كنتات كنجمر. In June, the Trump administration ordered the AI company Anthropic to suspend foreign nationals from accessing its most advanced AI models, Fable 5 and Mythos 5, before lifting the restriction at the end of the month. The Trump administration remains concerned about hackers performing so-called jailbreaks, the hijacking of powerful AI models to commit cybercrimes, cyber warfare, and espionage. The US government intervention citing national security concerns sent shockwaves through the booming sector. And export control is a powerful tool. كم تريوت زلهم أبدز حالفة وان قد مستوسنا جزية مالتيو أمريكا نحد أبي ناي AI موديل زبحال كابزي أنتروبيك زبحال زلو كامباني تقلال لا زخون هاجر أوروبا كيت كملو كالكيلوم تمغنيات دما تي حدش موديل نساتهم زما عبلوه نسليان أمريكا يكون منجستنا أمريكا بمولو زي جلس أجمع حق جبر خمسة خل سلسترجع زي so immediately تي software تي نقول ناي من استقالات حق جبره كسرق وكم زخل تفليتو نحن كامباني أنتروبيك تبال AI موديل ناتوميو سلزا أمريكا ما نم هاجر كاله كي تتكملوا كم زعجدوا مهنياتو كسب زدالو ساتهم أبي بوتات يوزت كأم زلوا تي AI موديل بمرأي نعوك استعاقلوا سلز فتنيو زد ما بزهر عدد فتيرو مهنياتو نا أمريكا سيستمس بزي AI موديل حق تكون زخل ندحر خينو ناي كالو تاجرات دانتاي كون مالتي أمريكاسي ناي سوفتوير هاجريا ناي تكنولوجيا هاجريا ناي AI هاجريا زيتاسي أبكد ميزان لها تكنولوجي ندهر ناتا سيايا ناتا بالله FBI بالله كل سناتهم مهمستير دوكومنتات حاكت كون كزغل كوينو ناي كالو تاجرات دانتاي كون أمريكاس قد سايكون ناتا جن حاكت كجبروس لزغلو كالوت تقالات فهم نزي سوفتوير زي تطوبي لما مالتي هجي كابز تبقس بزح نجار كنرينا مغنياتو اتي AI زبحال كن منتاي حيل غيرهم زلون كابتر اسرح ناي حدا سب ناي حدا بروفيشنال ما منتاع الحليفو كساب كندي نهاجرات حدا فتر زغل درجه وصيكم زلا فلاي زي انتروبيك زبحال كامباني زلو AI زي باورفل مخانون ولا بت كوربوريشنسن زياده سبز تقمل زلون اسم مخاني زنقر سو سكنيش لين تاستور نسمعيا دحريو اب تشاينا وانت مساسال كالي The Trump administration remains concerned about hackers performing so-called jailbreaks, the hijacking of powerful AI models to commit cybercrimes, cyber warfare, and espionage. The US government intervention citing national security concerns sent shockwaves through the booming sector. And export control is a powerful tool that if used precisely and specifically, could be quite effective. Beyond that, just got to be careful not to over-exercise. بحفظ أزدنا إنفيديا CEO جنسون يزبال تايزبل زلو أبزبنا دونالد ترامب في أمريكا بتوع زي نزي إكسبورت كنترولز بحال تكنولوجيا بس حتى تكمل لهم زلا أنت مالتيو نهاجرات نتي تكنولوجيا خيجزو قدام كبار مالتي إكسبورت كنترول مالت نتي أمريكا تصدو نبرتات كم زي تكنولوجيا زي مسألة كي تكملوا مخلكال مالتيو سلزي إذا ما سرح زي ولا كحيالا أدمع عن تقونه ببز أنت تتكلم كارلو جن نسوزا فروزا لنتايو أتن هاجرات ناتن شيبس كسر حكي جمرانس جهريد ما إكسبورت مقبار ده بلا أدلون كلونا يكونن أبتدا قادما مواد درتنا بخونيهم سلزي كاب مواد درتنا زغونو بستفل عليه من قد ناتنا نبرد جزيهم كنت كم أنت زغولو سجعت نياتنا أمريكا خون سلو زغولو أنت تتكلم هذا أي محشون زبر ريتو يزلو تفكر تريتو أب تكنولوجي سريه كم زين أوروبا تقلا سجعتني أمريكا غيرهم ما زلوا حجد ما بتسجعتني أنا غيرهم كاسيوم جميرهم زلوا كنرينا معناته there is this debate أوروبا زي تكنولوجيا مترافع. Hello, I'm Armin Georgian at the European Parliament.
World of bullies, as some members of this assembly put it. And that means independence not just in matter of defence or energy supplies, but also at the European Parliament. The EU is trying to assert its strategic independence in an unstable world, a world of bullies, as some members of this assembly put it. And that means independence not just in matter of defence or energy supplies, but also in the whole field of tech. The European Commission says non-EU companies provide more than 80% of the EU's digital products and services. And one of the key proposals aimed at changing that is the tech sovereignty package presented in early June. Key areas of this package include a new law on cloud computing and artificial intelligence, boosting the sometimes زلو إوروبا I don't know دونغي نزرتهم مبزعتهم I'm sorry كمنا إوروبا عينت أفسلتون زبن كل تكنولوجيا نهلو نقرات كنبب زي كل مرحلة أنا ريه فلتني فتصيما مكايم ترى سب كمان كردوز خلص كردوم زي كل زلون تاي وريدوم زلون تاي عنيدوم زلاي فلتني AI كاب زبحال كاب أسران سلسلة جميري AI قدم زلو نساتهم قد ما حدا ورحي كمان دي كون أو ورحي شدش دايم لزي حدا ناي تك sovereignty package زبل سممع ويون زي تغيرهم زلو أبود ما تابلو new law on cloud computing جزيناتهم cloud computing and artificial intelligence كلهم كم زلو أزيم يوم دنقويات أزيم زقرمي كالوت هقرات كندوم زي كونا كقلات أفاتري بعد سعودية سنزي AI سكاب ماسين جميرا بزعبو كزارة بانك سرحان فتين الإمارات رأيو كنا من تايسو قمت غيدد له أوروبا I don't know انت عينت يو تي أبز أوروبا زلو I don't understand it anyway boosting demand for European made semiconductors كم دما Europe made semiconductors نخو قبري فتن له push for open source software solutions كمون closed day كونا كم زناي أنا أمريكا AI كم زناي open AI بلو anthropic بلو ولا grok بلو كلاتهم زيهم closed يوم تي كود سورس كود سي كتروح بيت خلني خات مستير ناي تسرح سي كتروح بيت خلني هاكل كولي نتوصيت ناس تريات كم تخل اب تشاينا قمت عليهم زغبر زلو open source AI موديلز يوم زما عبلو زلو لذي انتي مالتي اوروبا دما ዕፁ ዝኾነ ሶፍትዌር ክንጥቀም ኣይንደልን ኢና ክፉት ንሕና ከነማዕብለሉን ክንውስኸሉ ንኽእል ዓይነት ሶፍትዌር ኢና ንመርፅ ይብሉ ኣለዉ ኦኬ ክትገብር ትኽእል ኢኻ ግን ዮር ቨሪ ሌት ኣት ፓርቲ ኣዚኻ ደምጊኻ ኣለኻ ኣብ ኩሉ ኣብ ምክልኻል ደምጊዮም ከም ዘለዉ ትርኢ ኣለኻ ኣብዚ ናይ AI ደምጊዮም ኣለዉ ኣብ ቴክኖሎጂ ደምጊዮም ኣለዉ ኣብ ብዙሕ ነገር ኣብ ብዙሕ ነገር ኣብ ኩሉ ኣብ ምንታይ ከቅድሚት ኣለዉ እንተሪሎምካ ኣብ ሕግታት ምውፃእ ሬጉሌሽን ቁፅሪ ሓደ እዮም ኣብ ዓለም ዩሮፕ is the most regulated ምክንያቱ እታ ጆክ እንታይ ድያ أمريكا تفتر تشاينا تقدح أوروبا لما حق توصيت نعطم زانتا خوين زلو حق موصا نزاز مثلا تكنولوجي حق موصا امبر حدش نجر كفطر اي بقسوني يم زبال زلو حج نزو كيرو بزح يم زفتن زلو but things are a little bit not that easy لين نجر يكونن زلو تكونات let me give you it technology رسنك ساعتين دي كاب حق وصا كاين زلو تفضلوا بتسمعوا Just volley in a battle between the US and China's AI champions. Alibaba has just banned one of the most popular coding tools in the world from its offices. France Report's Peter O'Brien joins me now to explain. Peter, so talk us through what's happened. Alibaba has told its staff, you're not using Claude Code anymore from the 10th of July. It's one of the most popular AI coding assistants in the world, including in China. And according to Chinese outlets, the ban actually goes even further. Employees are not allowed to use any of Anthropic's technology. They can only use Alibaba's own tool, which is Coda. That's what they've been told to switch. حجي انتاي يوم زولو زولو مسيلكم. This is actually very fascinating story. انتاي يبلونا لو مسيلكم. أمونغو كلت عبيتي تك كامبانيز نا أمريكا نا تشاينا حجي دما تناتن باسي بناي ناشنال سيكيورتي حتى قينو ناب أمريكا ناب تشاينا نقصو سكر زولينا مرزلنا. إذن كامبانيتات نا AI نورمال كامبانيتات يكون درجة تمنقست بغربا مساتني واسع له معناته بخلو كنتات نايكو تبع غير زغلاي زبال الناس زولو. حجي زناي كلود زبال ناي زي انتروبيك زبال كامباني سوفت وير مالتيو انتروبيك زبال كابزون بوغن دونالد ترامب زلو وتبغد مي زلو من غاليليو ديم زلو ولا من زلو سيو ناتايو جي انتايو زبال زلو مسيلكم تشاينا تي عليبابا زبال نتي ني كودينج سوفت وير نمسحف قدمسي حد سب يونيفرسيتي قيدو بروجرامر تماهيرو سوفت وير بروجرامر سوفت وير انجينير قال تماهيرو متيو صبو دمسو سيدو اب صبو صراحه يسرح نيرو سعو ويب سايتات يسرح كال بروجرامز ديزاين يقبر قال ملزع اب صراحه نيرو لومي
ኣብ ዓለም እቲ ዝበለፀ ኮደር እንታይ ፈሊጥኩም ኣለዎም ናይዚ ክላውድ ዝበሃል ናይዚ ክላውድ ዝበሃል ሶፍትዌር ንሱ ባዕሉ ሶፍትዌር ባዕሉ ዲዛይን ዝገብር እቶም ናይ ኤአይ ተማሃሮ ሰራሕተኛታት ወይ ናይ ቴክኖሎጂ ተማሃሮ ሰራሕተኛታት ነዚ ሞዴል ተጠቂሞም እዮም ሰርሑ ነዚ ኤአይ ተጠቂሞም ነዚ ግበረለይ ዌብሳይት እዮም ዝብሉ ባዕሎም ዌብሳይት ኣይገብሩን እዮም ካብኣቶም ንላዕሊ ብዝቐልጠፈን ብዝፈጠነን ክሰርሕ ዝኽእል ሶፍትዌር እዩ ብኻልእ ዘራርባ ዝበዝሑ ፕሮግራመርስ ካብ ስራሕ ወፃኢ ክገብሮም ዝኽእል እዩ that's why ኩለን ካምፓኒታት ናይ ቴክኖሎጂ ማይክሮሶፍት በሎ ፌስቡክ በሎ ኩላቶም ጉግል በሎ ሰራሕተኛ ይሰጉሎም ዳዓነ ሰራሕተኛ ናይ አይቲ ክኢለታት ካብኣቶም ዝብርት ኤአይ ሞዴል መፅኡ ስለ ዘሎ ውሑድ ሰብ ብቁዓት ሰባት ነቲ ሶፍትዌር ተጠቂሞም ከቢድ ስራሕ ክሰርሑ ይኽእሉ እዮም ዓብ ስራሕ ክሰርሑ ይኽእሉ እዮም ስለዚ ብዙሕ ሰብ ካብ ስራሕ ክስጎም ዝኽእል ፍለጡ ሕጂ እታ ገይማ በያ መፅያ እቲ አሊባባ ዝበሃል ንባዕሉ ነፍሱ ዝኻለ ናይ ቴክኖሎጂ ካምፓኒ ብርቱዕ ኤአይ ሞዴል ድማ ኣለዎ ኣብ መንጎ ክልቲኦም እዚ ናይ አንትሮፒክ ሞዴል እንድሕር መፅኡ ኣብ ውሽጢ ኤአይ ኣብ አሊባባ ነሰራሕተኛታቱ ከይትጥቀሙሉ ኢልዎም ኣሎ ምክንያቱ ስለያ ምዃኑ ፈሊጦም ኣለዉ እቲ ናይ አንትሮፒክ ሞዴል ዝሓድሽ ከምዚ ስለያ ነገራት ዝሰርቕ እውን እዩ ስለዚ ካብቲ ንስኻ ትሰርሖ ዘለካ ይመሃር እዩ እንድሕር ትጥቀመሉ ኣለካ ንሱ ድማ ካባኻ ይመሃር እዩ ገለ ዘበነ ኮይና በፂሕና ዘለና ንዑ ምስ ፈለጡ እቶም አሊባባ ደይ ኣብ ዝኾነ ሰራሕተኛ ናቶም ኣብ ዝኾነ ይኹን ናቶም ሶፍትዌር ወይ ብናቶም ኮምፒውተር ከይጥቀመሉ ኣዚዞም ኣለዉ እታ ዛንታ ግን ፍርቃ እያ ነጊረኩም ዘለኹ ቅድም እቲ ጌም ቻይና እዮም ጀሚሮም መስሞ But either way, it's just the latest twist in a fight that's been bubbling and escalating over the last few weeks between the two tech giants. So just remind us, why are they at each other's throats? Yeah, so Anthropic accuses Alibaba of basically ripping it off, copying its homework, if you like. A couple of weeks ago, they sent a letter to 2 US senators describing what they called as the biggest distillation attack against Claude they'd ever seen. So what's distillation? Basically, it's when you get a powerful, big model, which is very capable, maybe belonging to another AI company entirely, and you bombard it with loads and loads and loads of questions, and you get the answers to those questions, and you feed those answers to the AI model that you're developing. It's okay. ذا typical na China سرحة distillation. أزي جد سمعوا زلهم زينا وبوليتيكا قال خي مسلكم زي بتعمي sophisticated technology قام قايو. سلزي كابزي كتب مهارة تقول يوم زي channel زي دما كنا بوليتيكا زخدت سمرتون كم زلوا بحكي كمهرنا زغلي ولا كل انت ديتر دنيا علمنا بيت خير الله انتي كبرالو انتي تبي دحر مقارجة بزي العلي ويزبلهم زلوا بتحر مقارجة حبيز ولا حكرات يعني سمع زلنا قدم زي ناي انتروبيك كامباني مس علي بابا صراحة هاتو من ناي انتروبيك تكنولوجي كي تقوم كالكلاتو مبالهم اغدي مكالس اغمقاتي من يورو نسدما هذا ناي علي بابا صراحة التكنولوجي صراحة مالتيو انتاي غير مسكن ديستيليشن زبال تكنيك تتقيمو هذا عابي اقد داس السرق خبال خلي سرقي كتب له تخلي اقد سرق كتب له وناي تخليها بنات بالحون سلا زغونه انتاي قبر مسلك اي بقى ما يتصرح ناخذ فلتو انت حتو بزعبا ايرترا اسكي حبريت حبني بزعبا وسانا ناي منكس ايرترا ابنا فحلي فوزلو انتاي طقم انتاي قطعتو اللي كانت حديد كام اي ملسلكايو نتزبا كامل سن خقبر جن اجباب الله مسرح هجي نتوم ناتكا اي موديلس كتمهرو مالكا ويكا ترين كتقبرو مالكا مجمريا يزبال نفس ترين نمقبار دما عاب كومبيوتينج باور يدليكا بزف ساقاتاتن غزين غنزبن يدليكا بليونس يدليكا چاينا انتاي قبرو اقوارا اشرز وصدقلو غزي انتاي غيروم نتن اقدس زبلون حتوتات زبلون نزي كلود زبحال حتيتم بأزيو ركيع زخونة من قدي أقدس حتوتات يحتوه قلطس زخونة مالتيو يحتوه ملسيبو نتملسو وسيدوم تاي قبرو نتملسناتهم وسيدوم نتناتهم اي بوغيروم يسلطنون تاي مالتيو دحريو نتناي علي بابا انت حتيت كايو تمساسا لملسك بكاي This is incredible أسرار قايقن بتكنولوجي كسرق خلق خايزي ويكا بركات كسرق خلق خاي اوفيس كفيتكا محاسو خفيتكا كمبيوترهم حقير كذا يكونس نتزفطرو تكنولوجي بركات كانسخا نتناتهم حبريتا وسيتكا لناتكا موديل تمهرومو تموديل ناتكا دما بقواراج لك كمتنا يا كلود كملس كم زخل تقبر مالتي زغا اسبيونات كتبلو تخليغا اي بي ناي intellectual property سرق كتبلو تخليغا ግን ኣብዚኦም ዓበይቲ ካምፓኒታትን ዓበይቲ ሃገራትን ዘሎ ነገር ሓድሽ ነገር ኣይኮነ ስለዚ ልክዕ ከም ተጠቃሚ ኮይኑ ኣትዩ ኩሉ ተሓበሬታ ናብነት ናይ ኩሉ እቲ መጽሓፍ ፈተና ናብነት ክበኩም ቀደም ኣብ ኤርትራ መርመራ ክንገብር ከለና ለፀይ ናይ ኬሚስትሪ መርመራ ኣለካ በሎ ናይቲ ኬሚስትሪ ፈተና ናይቲ መርመራ ማለት እዩ
ሕቶታትን መልስን ክትረኽበ ከለኻ ቅድሚ እቲ ፈተነ ማለት እዩ ነቲ መምህርሲ ንክላስ ምሉእ ከይሃበ ከሎ ነቲ ሕቶታትን ምስ መልሲ ናቱካ መምህር ከይፈለጠ ወሲድካ ኣለኻ ስኻ ሽዑ ነቲ ናትካ ንስኻ ንነብስኻ ጥራይ ደይኮነሲ ንብሙሎም ዕረፍትካ ሪኢኻዮም ኣብቲ ፈተና መፅኦም ፅቡቅ የምፁ ማለት ይደፍንዎ ማለት ከምኡ እዚ ድማ ነቲ ኤኣይ ናይ አንትሮፒክ ወሲዶም ሕቶታት ሂቦሞ መልሲ ንሱ ከመይ ገይሩ ደልዩ ይረኽቦ ብዙሕ ኮምፒቲንግ ፓወር ወሲዱ ነቲ መልሲ ዝረኽቦ ወሲዶም ንሶም ሴቭ ገይሮም ኣብቲ ናቶም ሞዴል ኣስኪሮም ኣለዎ ስለዚ ብዙሕ ሕቶታት ከመይ ገይሮም ከም ዝብለሱ እንታይ መልሲ ከም ትረክብ ነቲ ኤኣይ ሞዴል ናይ ቻይና ምሂሮም ኣለዉ እዚ ከዓ ብቕልጡፍ ቅድሚ ሕጂ እውን ትዝክሩ እንተኮይንኩም እቲ ዲፕሲክ ዝበሃል ናይ ቻይና ክመፅእ ከሎ ከምኡ ገይሩ ይመፅኡ እዮም ዝብሉ ምስ ኢሉ ካብ ካልኦት ዝነበሩ ቅድሚኡ ሓበሬታ እናወሰደ ንነፍሲ ወከፍ ሕቶ መልሲ ንክረክብ ኣሽሓት ኮምፒውተራትን ቴክኖሎጂን ክላውድን ተጠቂሙ ይኮነን ዝረክብ ነይሩ ካብ ካልኦት ዝገብርዎ ዝነበሩ ኣቋራጭ መንገዲ ብቅልል ዝበለ ኮምፒቲንግ ፓወር ዝቀረበ መልሲ ዝሓሸ መልሲ ብምኽኣሉ ነቲ ዓቕሚ ገንዘብን ኢንቨስትመንትን ዘድልየካ ኣጉዲሉ ዝበለፀ ውፅኢት ከምፅእ ክኢሉ ቻይናውያን ድማ ኩሉ ነገር ብከምዚ ዓይነት እዮም ዝሰርሕዎ ዘለዉ ብስርቂ ጥራይ ደይኮነሲ ኣቋራጭ መንገዲ ክሰርሕዎ እዮም ዝፍትኑ ዘለዉ እዚኣ ድማ ናብ ናሽናል ሴኪሪቲ ባእሲ ናይ ኣሜሪካና ቻይናን ኤስካሌት ኮይና ኣላ እዮም ዝብሉ A way to cut back on costs, but to still produce a very high-performing model without having to do all of the complex training. It's a way of cutting corners, basically. So Anthropic says Alibaba has been doing this, and that while that's legal and perfectly acceptable within your own company to do this, Anthropic's not happy with a competitor doing it to their stuff, and they said the latest campaign of distillation was over the course of about 6 weeks, involved 25,000 fake accounts, and also involved nearly 29 million individual chats with Claude. So that's the scale of this kind of campaign. But the counter-argument is that Anthropic trained Claude on everyone else's work in the first place. Yes, that's ሕጂ ከም ትሪእዎ ዘለኹም ድማ ብግምት ኣሉካ እንታይ እዮም ዝብሉ ዘለዉ this is very fascinating እቲ ክሎድ ካበይ የምፅእዎ ዝኩሉ ፍልጠት ኣብቲ ናቶ ኤኣይ ሞዴል ንዝብል ዘለኸ ንባዕሎም ሰሪቆም እዮም ካበይ የምፅኦም መሳቶም ከዓ ናተይ ስራሕ ናትካ ስራሕ ናትክ ስራሕ ናቱ ስራሕ ናታ ስራሕ ብሙሉ ብዘይ ፍቓድ ሰሪቆሞ for example if you have a book መፅሓፍ ፅሒፍካ እንተለካ ነታ መፅሓፍካ ስካን ገይሮም ብምልኣ ከም ፍልጠት ገይሮም ኣብቲ ኤኣይ ሞዴል ናቶም ኢትዮም እዮም ስለዚ ብዛዕባ መንግስቲ ኤርትራ ወይ እውን ኤርትራ ኣብ 1945 ከመይ ነይሩ እቲ ኩነታት ትልካ ተሓቲትካዮ ካበይ የምፅኡ መልሲ ዝበካ መፅሓፍቲ ብዛዕባ ኤርትራ ዝተፃሕፈ ሙሉ ስካን ገይሮም ኣብቲ ናቶም ኤኣይ ሞዴል እትዮም ኣለዉ ዘይተዓደመ ፍልጠት ቀዲሖም ነቲ ኤኣይ ሞዴል ናቶም ስለ ዝመሃርዎ እዚ ስማርት ዝኾነ ኤኣይ ኣሲስተንት ወይ ከዓ ኤኣይ ሞዴልስ የማዕብሉ ኣለዉ ስለዚ ንሰራቂ ክሰርቆ ከለካ እያ እታ ዘረባ ንሳቶም ሰሪቆም እዮም እቲ ሓበሬታ ኣኪቦሞ ቻይና ድማ ነቲ ሰራቂ ሰሪቁ ዝኣከቦ ሃብቲ ገለ ካብኻ ብብልዕኻ እሳቶም ሰሪቆም ኣለዎም ስለዚ ስረቅ ወተሰራርቅ እያ ኮይና ዘላ እታ ጉዳይ ግን ናይ ኣሜሪካ ክስረቅ ከሎ ኩሉ ግዜ ድራማ ናይ ምግባር ተኽእሎ ስለ ዘሎ በርሳቶም ንባዕሎም ሰሪቆም እዮም ገይሮም True. It's hard to argue with that as a fact. They did train Claude on basically all of the internet, as well as loads and loads and loads of books. I mean, lots of these books were even pirated, and Anthropic had to pay out $1.5 billion in a lawsuit, which said the eventual ruling, which was an important one for AI, said that training is fair use on pirated stuff, but pirating the stuff itself is not. You can't just download pirated books. ከም ትሪእዎ ዘለኹም እቲ ከም ዝብልዎ ዘለዉ ምስራቅ ጥራይሲ ምናልባት ፍልጠት ክትወስዶ ትኽእል ኢኻ እሱ ዝሓንገበ ናይ ምኾነን ዋላ እኳ ዘካትዕ እንተሎ ግን ፓሮቲንግ ዝበሃል ኣሎ እንታይ ማለት እዩ ንኣብነት ንዓይኒ ጆርጆ ማለት እዩ ከም ኣብነት ክበኩም ደልየ ናተይ ብዙሕ ቪድዮታት ስለ ዘሎ ብሙሉእ እቲ ቪድዮታት ናተይ ተጠቂሞም ፈሊጦም ማለት እዩ ካብኡ ድሕሪ ዝተወሰነ ግዜ ከምዚ ኣነ ዝዛረባ ዘለኹ ከምዚ ኣነ ዝገልፀልኩም ዘለኹ ዝገልፅ ፓሮቲንግ ልክዕ ከምዚ ፓሮት ዝብልዎ እንስሳ ኣሎ እንታይ እዮም ንብልዎ እቲ ድምፅኻ ዝደግም እንስሳ ልክዕ ከማኻ ገይሩ ዝደግሞ ከምኡ ዓይነት ሞዴል ይገብሩ ማለት እዩ ክዛረብ ከሎ ብድምፅኻ ክምልስ ከሎ በገባብካ ስታይል ናትካ ኣገባብ ናትካ ዝጥቀም እጂ ዳርጋ ንዓኻስ ኮፒ ገይሮም ካለዉ ክሎን ገይሮም ልካ ኣለዉ ማለት እዩ ፓሮቲንግ እዚ ሕጂ ቅቡል ኣይኮነን እዮም ዝብሉ ዘሎ በት again we are moving pretty fast ኣብዚ ጉዳይ እዚ ናበይ ክንበፅሕ ከም ንኽእል እውን ክትፈልጥ ኣይትኽእልኒ ኢኻ እንታይ ንብለኩም ኣለና ኣብዚ ኣብ ምንታይ በፂሖም ኣለና ንብለኩም ኣለና ኤሮጳ ድማ ሕጂ ክጅምሩ ኣብ ዘተን ኣብ ክትዕን ኣለዉ ገና ኸማ ናይ ተበገሱን ኣለዉ ኢና ንብለኩም ዘለና this is how things are moving ኣብዚ ሕጂ but ቻይና ምስ ኩሉ ገዳሲ ከመይ ገይራ እቲ ቺፕስ ትረኽቦ ዘላ ከመይ ገይራ ኣሜሪካስ ነዊሕ ገይራ ካብ ቺፕስን ካብ ካልእን ካብ ትወግዶም well you think so ስምዑ በሉ እዚ
dictate the shape of the global economy, the balance of military power, the rules that govern the technology that billions of us rely on. And within that race to be first, there is a shadow war underway. A couple of weeks ago at Kuala Lumpur Airport, customs officials seized 72 servers that were packed with advanced AI chips worth $13 million. Labelled as ordinary computer parts, customs in Malaysia said they were on their way to another Asian country, thought to be China. In a quite separate case, Anthropic, the company that makes Claude, has accused Alibaba of conducting the largest known distillation attack in AI history. 25 كم تريو زلهم اتجايم كسع كندي تبلاشيكم وي كسع كندي تراغيقهم زلو بزي خاطري أبزي ماليزيا custom size سيلو AI chips worth 13 million at Kuala Lumpur airport. So انتاي حيزم يمزلكم زلو ناي أزيو كبور زخونة AI chips تجزيو بكونتروباندا بحبوب مالتيو كم كالب عقوينو تصحيفو ناب تشاينا قصو يخيد كم زنبرة سلمنتاي زنبرة تزغمجي لي خيد نيرون دهر الكادما الزنبرة أبزلو زي AI advanced AI models نتشاينا تأجيدا سلزلنا تن كامبانتات نتشاينا يفكر لني سلزي تشاينا ويان نتي بجباب زي رغبو بسوفيستيكيتد من قدي تحبيو بكونتروباندا يمصون كم زلهم زنكو سلزي no wonder تشاينا زي AI ناتهم ولا قات chips ناتهم كلون تزي بعبله AI models ناتهم قلنا أمريكا حمام رأس خوينوهم زلو because كم زبلوا زلو كابز ودي رغبو سلو زلو بحبو يعطوهم سلو زلو زي تزا حزوات راي زي حزوات كنا من قدر ليلو تكونتها دما اتسركن متهللاغن أبزل على درجة بتسعكم زلينا نرزلنا زي عن توزولكم ناي Anthropic says Alibaba must be punished for largest cloning attack. سلزي بنزي Alibaba زجبرنا بالعلينا أزيم متناسف زغنا متقعد زجبرنا كقطع كخول لهم زبل كسي جميرة مالو ولسي كساكنك خيدي تكون تاتكن نحتت كانت لخاهم كا حد نتحدى أوت سمارت ناقبرة يوم زخد زلو نزون أكل نيتود الدركن رينا. كل زي أمم أمريكا وشاينا زجبر زلو ودرنا. to systematically extract Claude's most advanced capabilities and transfer them into Alibaba's own model. Our panel this week, Gregory Allen, who technologies, public policy and geopolitics. Rana Mitter, also here, our co-host and AI specialist represents. You run the Pentagon's AI strategy. You know better than most what these chips represent in military and economic terms. So what is the significance then of this operation in Malaysia? And what does it tell us about the nature of the race? Well, I think it tells you a few things. The first of which is that Chinese companies and the Chinese government are still extremely eager for U.S. AI chip technology, really those chips made by NVIDIA. And while this Malaysian smuggling ring that was uncovered is talking about chips worth $13 million, other reporting by the Wall Street Journal, by The Information, by the New York Times, has talked to smugglers showing receipts for transactions in the hundreds of millions of dollars. So, for example, a few months ago, sometimes زبلو زلو بحفشة إزي قداينا AI race أبزل على درجة بس حكم زلون تي chips دما China ولا ناتا تقبر الله ويقلو أنت تتبع عليه زحجين تزاربوا لز أنا زتس أنا هنا هي 10 مليون بكونتروباندا خيط كله ستحزز بهذا زلون نشتي كفالة بكالة كم على وول ستريت جورنال استحتمه ل 100 مليون زتمن كم عين الكونتروباندا تاعت chips استفل عليه بماليزيا بقلن غيرو ناب تشاينا ياتهم زلو يمزنبر زلو زون اكل نايتي زغبر زلو كنتاتيو تشاينا نتي سوفيستيكيتد زونه تشيبس ترخو يرخبو كم زلون ابلع لي دما اب زخونه انفستمنت ناتوم نغر نمفتار دما يغوايو كم زلو ينغر كل زي دما تايزريكا تي اي نقطباناتنا نمنوابرناتنا نمحياش ترى ديكونه ابو تاتراوي معلاون ابغده كصاوت زخل كم زخونه درجة ناي تكنولوجي سوبرماسي ناي تكنولوجي صبلتنت كله كان در خوينو كاب حجن دحر ابي اي قدمي كتمصال لك اي قدمي تدي مسيخه ترغم يبلك that's why ابزوا مزي اوروبا irrelevant ناخونه زمص زلو irrelevant معناته اي زبال يبلومن تكنولوجي زبال ناتوم كامبانيታት يبلوم ስለዚህ اوروبا በት traditional companies يوم سلاي زبلو زلو ابتي اي كالو تاغراتنا اشتو more relevant كونه خلاينا ابو دحر قدمي كيدن because ultimately حدا كمنا أوروبا عينات أزيو حلقلاق زلو حقتها زلو كعوة هيكلني معناته ندخل حقتاتنا أوروبا كتا تعرارك هبتفتن حسابنا كامبان تلقى حافل كان أمريكا خيركا أب أمريكا نتا كامبان خمس شركة مستعوتة بمنقسط أمريكا تقد حيلة تقيمك
ናብ ኤሮጳ ክዘርግሖ ይሕሻካ ካብ ኣብ ኤሮጳ ንነፍሲ ወከፍ ሃገርን ንነፍሲ ወከፍ ፖለቲከኛ እናኣመንካን ኮለል እናበልካን ሕማም ርእሲ እናገበርካን ክትከይድ ስለዚ ኤሮጳ ሕጎም ተደይቀይሮም ናይ ኤሮጳ ርእሲ ናይ ኤሮጳ ካምፓኒታት እውን በአሜሪካ ገይሩ ዝመፅኦም ዘሎ ፈቲኻ ፀሊኻ ክቕበልዎ ዘለዎ እዮም The Trump administration made it legal to sell NVIDIA H200 chips to China. And in a way that was kind of a media circus, China said, actually, we're not going to allow H200 chips in China. And most folks thought that that was because China was pursuing a strategy of independence and self-reliance. But actually, I think the clearer explanation is that China was pursuing a strategy of smuggling in the higher quality chips. H200s are last year's news. If you can steal B100s or B200s, why buy H200s? And I think that's ብሓፈሻ እንታይ እዮም ዝብሉ ዘለዉ እዚ ቺፕስ እዩ ቻይናውያን ንገሊኡ ናይ ኤንቪዲያ ቺፕስ H200 ዝብልዎ ኣይንደልዮን ኢና ብምባሎም ስለምእቲ ቁሩብ እርግ ዝበለ ሞዴላት እያ ክሸጠሎም ሓሲባ ኣሜሪካ ነቲ ሓድሽ ኣይንበኩን ኢና ኢላ ነዚ ኣረጊት ኣይንደልዮን ኢና ምባላ ቻይና ምክንያቱ ነዚ ስለዘይደልይዎ ዘይኮነስ ነቲ ሓድሽ ሞዴላት ብኮንትሮባንዳ ይረኽብዎ ስለ ዘለዉ ታገብሩ እዮም ነዚ ኣረጊት ስምምዕ ዝገብሩ ካልኣይ ድማ ቻይና ብስካለ መንገዲ ነዚ ነገራት በዓላ ክትገብሮ በዓላ ክትፈጥሮ እያ ትደሊ ዘላ እዮም ዝብሉ ዘለዉ ስለዚ ኣብ መንጎ ቻይናን ኣሜሪካን ዘሎ ውድድር ናበይ ገፁ ይኸይድ ከም ዘሎ ትርኢ ኣለኹም ንመለስ ኣብቲ ናይ ኤሮጳ ድበይት ሕጂ European-made semiconductors and a put here at the Parliament, Jürgen Warborn. Well, maybe you could set the scene for us geopolitically, what led up to this tech sovereignty package and incidents of what many people would call actual blackmail against Europe. So what is the current situation when it comes to the digital infrastructure that we are using here in Europe? So basically we are totally dependent. We are importing more than 80% of digital services, which today are the new public utilities of our time. Until 12, 15 years ago, water, electricity, hospitals, they were the public utilities that without them we couldn't live. Now, digital infrastructure from platforms to cloud computing, they have become our new public utilities. And in the current geopolitical situation, where until a couple of years ago, the US was a strategic partner to the European Union, now it's a totally different scenario that we are witnessing. The kill switch, the threats from... كم تريوو ዘለኹም ተዘረባ ኣበይ ጀሚርካ ኣበይ ከም ትውደውን ዝፍለጥ ኣይኮነ ኤሮጳ ክሳብ 80% ናይ ዲጂታል ሰርቪስስ ናቶም ካብ ካልእ ሃገራት ተፀጊዖም ይወዝዎ ከም ዘለዉ 80% ካብ ኤርትራስ ካብ ካልኦት ሃገራት ኣፍሪቃ ምንታይ ትፍለዩ እንደርልከም ኣይደኖ 80% ንወስዶ ዘለና እቲ ቀደም እዞም ሰርቪስ እዚኣቶም ኖርማል እዮም ነይሮም ሎሚ ግን ኢልዎም ልክዕ ከምዚ ናይ ቅድሚ ዝተወሰነ ግዜ ፓብሊክ ዩቲሊቲስ ንብሎም ከም በዓል ኤሌክትሪክ ማይ ገለ ዝኣመሰሉ ከምኦም እዮም እዞም ዲጂታል ሰርቪስስ ዝበሃል ዘሎ ብዘይክኦም ሆስፒታላት ክሰርሕ ይክእልኒ እዩ ሪሰርች ላብስ ክሰርሕ ይክእልኒ እዩ ካልእ ነገራት ክሰርሕ ይትኽእልኒ ኢኻ ስለዚ እዚ ቴክኖሎጂ እዚ ንሕና ኣመና ኢና ተኣሲርና ዘለና እዩ ዳርጋ ጠቕላላ ብኢድና ንብግርናን ቀደምሲ ኣሜሪካ ስትራቴጂካዊት መሓዛና ስለ ዝኾነት ኦኬ ንብል ነርና ሎሚ ግን ኮምፕሊትሊ እቲ ጂኦፖለቲክስ ተቐይሩ ኣሎ ኣሜሪካ ድማ ካብቶም ፀላእትና ከፊኣትና ዘላ ሃገር እያ ንሪኣ ዘለና ኢሉ ኣብ ትሕቲ ዶናልድ ትራምፕ ፈፂማ መትሓዝ ዘይብላ ሃገር እያ ኮይና ዘላ ኢሉ ስለዚ ኤሮጳ ካብ ድቃሶም ነውኒዎም ኣተንሲኦሞም ከም ዘለውን ካብዚ ሕጂ ናበይ ከም ዝኸዱ ሸበድበድ ኢኻ ትርዳ ኣለኻ ሓደ ናብዚ ንብል ሓደ ናብዚ ይብል ሓደ ከምዚ ይብል ሓደ ከምዚ ይብል እቲ ኬያስ ኣብ ዕግርግር እዮም ዘለዉ እዙ ኻ እንታይ እዩ ፕላን እንተደይነይርካ ኣቐዲምካ ስትራቴጂካዊ ፕላን ኣብ 5 ዓመት 10 ዓመት ክትበፅሖ ትኽእል ፕላን ኣቐዲምካ እንተደይ ጌርካ ኣብ መወዳት ኣብ ላስት ሚኒት ናይ መወዳእታ ሰዓት ዝግበር ሸበድበድ ንከምዝን ወዲ ከምዝን እዩ ዝወልድ ብሸበድበድ ድማ ሃገር ኣይመሓደርን እዩ ሓያል ቁጠባ ይህነፅን እዩ ስትራቴጂካዊ ራእይ ክህልወካ ኣለዎ ቻይና ድሕሪኦም እያ ማዕቢላ ቻይና ግን ነዚ ሕጂ ናይ ኤኣይን ገለን ቴክኖሎጂ ኣብ 2015 ኣቢሎም ክበፅሕዎ ከም ዘለዎም ኣብዚ ሕጂ ዝገበርዎ ራእይ ድማ ኣብ ዝመፅእ 5 ዓመት ቻይና ኣብ ኤኣይ ኣብ ሮቦቲክስ ኣብ ግሪን ቴክ ቁፅሪ ሓደ ክትከውን ምዃና ፈኪሮም ተንስዮም ኣለዉ ስለዚ they're going to do this ነቲ ኤኣይ ኣበይ ይጥቀምሉ ኣሎ ኣብ ፋርማ ኣብ ናይ ጥዕና ኣብ ናይ ሕክምና ይጥቀምሉ so they are sophisticated ዝኾነ መንገዲ ተኸቲሎም ይኸዱ ኣለዉ ኩሉ እዚ ድማ ዓብይ ከም ዓብ ትምህርቲ ክውሰድ ዝኽእል እዩ Another continent which can tell us we will switch off the switch for basic digital services. Now it's not sci-fi anymore. It's not something which is very distant anymore. We had situations where basic digital infrastructure was switched off. Anthropic, when it comes to the most important AI services that thousands of Europeans use on a daily basis. This was switched off to European users. So this is the current situation that we are facing, and that is why we need to become digitally sovereign ASAP. Jürgen Warborn, your thoughts on that kill switch?
أمريكا أب كابتي أي موديل وين لتشعت يعتلنا كل دما كله تجتني قين كات خدا من جدي فتسين كعال زخل سلزي كونه we really need something كابزك نوتسك كلالنا زمن جد زك غير خلالو يوم زولو زلو تبلا لغا I think خمسة air trap كينات زنبرتن أما خطة زنبرتن أبشجر زنبرتن حجة تنسيا كابت ما خطة وزيوم أوكي نابيجز نحن قوين تاينا عن قبر زلنا زولو زلو كم يوم دم زلو زيوم زيوم كينات أين برون ما قادر روي ما يوم نيرون برا كينات أين برون كينات جيمة سوا غالس أبي يمدش يقرون نيرون برا شجرين برون سوا تاين مالتي لا دك يسونكم زنبرو تي خاطري الزرباز زلو حجي at most urgency ناي مودعتا خصوص النت كم زلو كسمي إذا فتن زلو أب إزرع أسران شدشتن AI قداس مخانو ناتكا digital sovereignty ناي digitalawi لولاونت كل وقت أبي أحمد قد مثلا عمد كم بالنير I'm telling you أبي أحمد كم بالنير and he tried I don't know تايو fake دي ولا تعين بر قال AI قال ملفتيني of course resource لزي بالكا قال عامس لزي اللي قبرك لكن مستقلوا أجرجرن موتن تميتن شجرن دفتر مراح مخانا أبي أحمد حنت كابتن كم تبوك الرعاية زغلا ولا فيك يكون he really نتنا جرات كجبري في التنيو تدحريد ما ت أبغنا يك قتل عيدنا دحريد ما تسق مسرت قدي يفل له يس مسرت نايتي تكنولوجي ولا دخان خلقة أبزي أي كتعطر لك يا زبلان دخان خلقة أعمل بالكا خلقة إلكتريك يبلنا نابنا تابيرتلا but we need to do something قالنا جرس خنجبر كم كلا لنا ولا نبينا سولار أكيد كاب حدا بوتا جلس كيف التانك خلاله سو الناس كان حلفوا يبلنا نمنتاي نقوم بدلنا because it doesn't give you advantage نتي دحريت متراف كاسي كسارة يدس أبلك حدا قاعد يدس أبلك فلا كم يرتراز عم سولو هجرات وريرهم كوست واخو قبت واك كبل عواز دلي هجر تقين كا أب كلنا جراسك تجوهيز لك نزنا جرز قدي فك خيدي نبنة تبيرتران بقرعة نزار ولا تاي قطراتنا حكمنا كره باللهم بيت مرت كره باللهم أوكي قطراتنا تمرتين حكمنا قالن كره بقدامنا تيسو كنت هاجر كتلو خاطر حسب نتهاجر مهلاو ما حدا قا كم تصغل نغراتنا نزارب زلنا أمريكان چاينا يغون أوروبا دفاتو تزلو نهزمهم زغلغل تكنولوجي سلو زغونه تراي كون نبزع نغر كتقبلوا سلا تخدي ان فاكت زكويناتنا يوكرين عبي مرغايايو تي اي اي زبال كندمنتاي كوينات تقبلهم زلو بعد زناي بالنتير زبال سي يو زاربو خيت كو تسميكا راشا كساب لمكس ارزي قالت ناتنا سوفت وير سلو زلو يمس يوكريني زبل مهنياتو اكزاكتلي بعلو حسيبو صلاتا بيلو مسناي سلاي حبريتا انبيبو ابي كارمهم زلوهم لتم سراوي زمرح زلو حيال سلاي خوين سر زلو تي اي زيجي أقليل كاكر زغلا يكونن كل تابسط لا يزلو information نبوملو أنبيبو كل تزلو زريو زلو حبريتا وسيدو وسانة كبزغل مالتي سبع أغمية بلون جزية بلون كنتو عينت حبريتا أبحاجة جزية بروسس كجبرالكا زيجن أبي computing power سلو زلو نتو كل حبريتا تزلو أكيبو أبز بوتا كله كل يوم جميلكم أبزفر مقبل غلي بزهرهم بزن تقيدهم بزق خد غلي من السيناريو سخطر الكاخلي that's why دمات يوكرين ولا دروت عقمنا سراويت له من راشا زاكل تطابيل وازلو زبال كم تسمز بلوي تقدر حكم زي نانسوما أنا ناتي position ناتي مردات تايو I know قال سبات نتي تكنولوجي كم زي تتزارب كا ساكتا فوتو تتزارب زي لغد مسلم الله قوم وحزاتي مسو زبس حسابي ردو يزي زبس هيرتراوي يردو يزي تكنولوجي قليل تراكس أوت كم زي كل ስለዚህ ስከተፍካ ከዲፍካ ካብ ዝኾነ ይኹን ግዜ ናብ ቴክኖሎጂ ምብጋስ ይስናሓለይ ክበሃሎ ዘይክል ኣገዳሲ ዕማም ምዃኑ ምፍላጥ የድሊ ናይ ኤውሮጳውያን ሸበትበት ድማ ህያው ኣብነት እዩ እቲ ካልኣይ ዝዛረበ ስምዕዎ And the decision to turn off the AI models of Anthropic for European users, was that a big turning point, do you think? Well, let me start like this, because I think the problem for Europe started not now, it started 15-20 years ago, because we dropped the ball when it comes to competitiveness. Like 15 years ago, Europe and US were at pair when it comes to the GDP, and then US took off. Europe didn't. And the main difference is that they grow their digital market, their digital businesses, and we didn't. And the question we really have to answer is, why didn't Europe manage to do it? That's the main problem. And that's the internal market issue, it's the energy issue, it's financing, it's regulatory burden. There's a lot of things to unpack here. And if we have done it differently, we would have had the... تزبلت ملسناتو دمان انتهي زبل زلو مع 15 عامت تخكل يا تزربة جي دي بي ناي امريكان ناي اوروبان معري نيرو ان فاكت ابقى كفال
ኤሮጳ ተሓልፎም ከም ዝነሕልፍ ኢላቶም ከም ዝነበረት እውን ይዝከር እዩ ደን 2008 መፅዩ 2008 እቲ ፋይናንሻል ክራይሲስ ምስ መፀ ኣሜሪካ ቅድም ተጎዲኣ ግን ቀልጢፋ ሪካቨር ገይራ መብዛሕትኦም እቶም ናይ ሶፍትዌር ካምፓኒታት ካብ 2008 ንድሓር እዮም ዝመፁ ጉግል ንእሽተይ ነይሩ ድሕሪኡ ቡም ገይሩ ፌስቡክ ከምኡ ካልኦት መብዛሕትኦም ኩሎም ቴክ ካምፓኒስ ድሕሪኡ እቲ ወላ እቲ ናይ ኣፕል ዕቤት እውን ድሕሪኡ ዝመፅእ ስለዚ ንሕና ነቲ ዝነበረ ዕድል ገንዘብ ነይርና ቁጠባ ነይርና ዓቕሚ ነይርና ክንከዶ ግን ኣይመረፅና ስለምንታይ ኣይመረፅና ስለምንታይ ከኻብኡ ጀሚርና እዚ ኩሉ ኣሜሪካ ፀብለልትነት እናተፈጠረ ከሎስ ንሕና ዝኾነ ተበግሶ ክንወስድ ኣይከኣልና it's a good question how come ክንዚ ዝኣክል ምሁር ዓቕሚ ዘለዎ ዩኒቨርሲታት ዘለዎ ዝተምሃረ ህዝቢ ዘለዎ ኢንፍራስትራክቸር ዘለዎ ካፒታል ዘለዎ ጠቕላላ ነዚ ኩሉ ቴክኖሎጂካዊ ሬቮሉሽን ዓለም ዝቐየረ ደቂሱ ይሕሊፍዎ what kind of leaders do they have ቻይና እዚ ድሕሪኦም እዮም ተበጊሶም መነ ዝጉዕዞ እዚ but it takes leadership መርሕነትን ራእይን ከምኡ ድማ ነኺስካ ምቕፃል ከርክብ ክልየ ክበፅሕ ክልየ ኢልካ ምብጋስ የድሊ ከይተበገስካ ኣይትበፅሕን ኢኻ ንኽትብገስ ድማ ገንዘብ ጥራይ ኣይኮነን ዘድልየካ ገንዘብ ስለ ዘለካ ትኸውን ኣይኮነን ገንዘብ ኤሮጳ ነይሮም እዩ እጅውን ገንዘብ ኣለዎ ይፀገም ኣይኮነን በት እቲ መርሕነት ነቲ ነገር እቲ ክርዮ ኣይከኣለን እቲ ራእይ ናውትሲ የለን ራእይ እንተዘይብሉ እቲ መርሕነት ድማ እንታይ ይኸውን ከምዚ ኤሮጳ 15 ዓመት ንኾንቶ ሓሊፍካ ጂዲፒ ናትካ ሎሚ ናይ ኣሜሪካ 30% ልዕሊኻ ይኸውን ጥራይ ደይኮነ ሎሚ ኤሮጳ ጠቕላላ ነቲ ዲጂታል ኢኮኖሚ ናይ ኣሜሪካ ካምፓኒታት ናይ ኣሜሪካ ነቲ ጠቕላላ ዲጂታል ኢኮኖሚ ናይ ኤሮጳ ኮንትሮል ገይሮም ኣለዉ ሕጂ ኤሮጳ ገለ ነገር ክትገብር ተደልያ ሓድሽ ካምፓኒ ክትምስርት እሞ ክትከላኸለሉ እንተደልያ ነቲ ፍሪ ትሬድ ዝብል ስለትትንክፍ ኣይከኣልን እዩ መብዛሕትኡ ተሓስብዎ ዘለዉ ንክገብርዎ እውን ከቢድ እዩ ምክንያቱ በዚ ነገር ክፍትኑ ከሎ ኤሮጳ ድማ ኣሜሪካ ድማ በቲ ናይ ወይኒ ዝሰድዎን ገለካ ቅርቀብ ከተብሎም እያ ድሕሪ ንስኻትኩም በዚ ነቶም ናትና ካምፓኒታት ዓፂኹም ክትምዕብሉ ትፍትኑ ኣለኹም ንሕና ድማ በዚ ክንዓፅወኩም ኢና ይኽብሉ እዮም ስለዚ it's going to be very tricky ኤሮጳ ናብዚ ጉዳይ እዚ እቲ ኣውቶኖሚ ናቶም እቲ ስትራቴጂካዊ ልውላውነት ናቶም ኣብ ቴክኖሎጂ ይኹን ኣብ ካልእ ስለ ዘረከብዎ ንኽትመልሶ ቀሊል ኣይኮነን ልክዕ ከምቲ ወታደራዊ ዓቕሚ እውን ኣብ ካልእ ግዜ ዝኸሰርዎ ሕጂ ንዑ ንክመልስዎ ብዙሕ ትሽገሩ ዘለዉ Here we are witnessing the same problem and the same issues. And I think the Abi memhar natbiu kam ዝኾነ ይኹን ሃገር ክመሃረሉ ዘለዎ ኤሮጳ ምስ ኩሉ ነገራት kan ተደቂስካ ከመይ ከም ዝሓልፈካ ኤሮጳ ዝኣክል ኣዝዮም ምሁራት ዘለዎ ክንደ ኤሮጳ ኣሜሪካ ምሁር የብላን they have really ዩኒቨርሲታት ንካምፓኒታት ናይ ኣሜሪካ ዘንቀሳቅሱ ዘሎ ምሁራት ካብ ኤሮጳ እዮም ዝኸዱ ኣብ ኢኖቬሽን እዚ ፈጠራውነት ካምፓኒታት ኣብ ምፍጣሮም ብዙሕ እዮም ዝኸዱ ኣብ ኩሉ ሲስተም እዮም ዝኸዱ ግን ኣብዛ ዓዶም ንኤሮጳ ከማዕብልዋ ከይክእሉ እቲ ብራስልስ ዘሎ መርሕነት ሕግታት ናቱ ነቲ ህዝቢ ዝምችእ ኣይኮነን ኣነ ይዝከረኒ ቅድሚ 2000 ኣብ ዓብ ካምፓኒ ናይ ስዊስ ክሰርሕ ከለኹ ኣብ 2018 ንበሎ እዚ ኩሉ ኣሜሪካ ናብ ቴክኖሎጂ ናብ ገለን ክትጎይ ከላ ኤሮጳ ምንታይ ጎዩ ነይሮም እስከ ኣብ ሕጊ GDPR ዝበሃል GDPR ዳታ ፕራይቨሲ ዝበሃል ኣነ ኣብቲ ካምፓኒ ሰርሕ ስለ ዝነበርኩ ክንዲ ገለ ዲፓርትመንት ገይሮም እንታይ እዩ ምክንያቱ ኩሉ ሲስተምስ ናቶም ነቲ ሕጊ ናይ ኤሮጳ ኮምፕላየንት ከም ዝኸውን ክኸውን ኣሎ እዚ ሕጂ ከም ኤሮጳውያን ብኩርዓት እዮም ዝዛረብሉ ነይሮም ንዜጋታትና መሰላቶም ንክንሕሉ ፕራይቨሲ ዝኾነ ካምፓኒ ነተን ካምፓኒታት ናይ ስዊስ ዝብለኩም ኤቭሪቲንግ ዴታ ዝረኽብዎ ኩሉ ነገር እዚ ከምዚ ኮንሰንት ክትሓቱ ኣለኩም ከም ዝኸውን ኣሎ ኢሎም ክንዲ ገለ ሕጊ እዮም ወታታት እዮም እዚ ሕጊ እዚ ቀታሊ ናይ ዲጂታል ኢኮኖሚ ነይሩ ምክንያቱ ሓደ ሰብ ነቲ ሕጊ እቲ ከተግብር ኣዝዩ ከቢድ እዩ that's why ናይ ዕዳጋ ናይ ኤሮጳ ገዲፉ ክሃድም ጥራይ ዘሎ ሓዳሽ ካምፓኒ ክትምስርት ከለኻ ነዚ I don't know ኣማኢት ፔጅስ ዘለዎ ሕጊ ንኸተተግብሮ ዓቕሚ የብልካን ገንዘብ የብልካ ንኩሉ ክትሕልዎ ስለዘይትኽእል እንታይ ኢኻ ትገብር ሓፊልካ ንኣሜሪካዊ ናብ በዓል ኢማራት ኢኻ ትኸይድ እቶም ብዙሕ ረቋሒታት ዘይገብሩልካ ሶፍትዌርካ ጌርካ ከለካ ኣብ ስራሕ ክትኣቱ ትኽእል ከም ዕድልካ ድማ ሻህ ትብል this is what is happening ኣብ ቻይና ብዙ ኩሉ ዕቤት ናይ ቁጠባ ሕጊ ዝበሃል የብሎም ሬጉሌሽናቶም ታሕቲ ኢሎም ታሕቲ you can try many things ኣብ ቻይና መንግስቲ ቻይና 1.4 ቢልዮን ህዝቢ ሒዙ ሬጉላቶሪ በርደን ናቱ ናይ ኮርፖሬሽንስ ናይ ቻይና ኣዝዩ ትሑት እዩ ኮራፕሽን እንዳይገብሩ የብሎምን ኣብ ሕማቅ ተግባራት ክገብሩ የብሎም እምበር ብዝኾነ ነገር ንክፍትኑ that's why the AI ዝበሃል ኣብ ቻይና ንቅድሚት ከይዲ ዘሎ ምክንያቱ እቶም ካምፓኒታት ቅልጥፍ ኢሎም ናብ ዓውዲ ናብ ፈተነ ከእትዎ ህዝቢ ድማ ቴክኖሎጂ ዝቕበል ህዝቢ እዩ ምክንያቱ ስማርትፎን ዛ ቴሌፎናትና ኣብዚ ኤሮጳ
ጥቕምና እታ ውሕድ እዩ ኣብ ቻይና እንተኸይድካ እታ ቴሌፎን ባንኪያ ዋላ ብዞም ግን ቢዝነስ እያ ነፍሲ ወከፍ ቴሌፎን ዘሎ ቢዝነስ እዩ ንኣብነት እቲ ዲጂታል ኢኮኖሚ ናቶም ከመይ ይመስልኩም ለትሰይ ፌስቡክ በሎ ፌስቡክ ኣብ በዓል ቻይና ማለት እዩ ዊቻት ዝበሃል ካምፓኒ ኣሎ ኢለን ማስክ ኣነስ ሕልመይ ንዓ ክገብር ኢሉ ሱፐር ኣፕ በሃል እሱ ሱፐር ኣፕ እንታይ ማለት እዩ ኩሉ ነገር ክትገብረሉ ትኽእል እታ ኣፕሲ ቻት ትገብረሉ ሆቴል ቡክ ትገብረሉ ገንዘብ ትኸፍለሉ ድኳንካ ኣብኡ ከፊልካ ንብረት ኣለካ ኣብኡ ትሸጠሉ ኤቭሪቲንግ ክትገብረሉ ትኽእል ሱፐር ኣፕ ይበሃል ሱፐር ኣፕ ኣብ ካልእ ዓለም የለን ኣበይ ዘሎ ኣብ ቻይና ጥራይ ዘሎ ኣሜሪካውን ሱፐር ኣፕ የብላ እንታይ ማለት እዩ ቻይና እቲ ህዝቢ ኣብ ቴክኖሎጂ ኣዝዩ ናይ ምጥቃም ባህሊ ኣማዕቢሎምሉ እዮም ስለዚ ፋስት እዩ ኣብ ቴክኖሎጂ ፋስት ስለ ዝኾነ ድማ እቲ ዲጂታል ኢኮኖሚ ንክዓቢ ማራ እዩ ዝሕግዞም ዘሎ ስለምንታይ ከቲ ዲጂታል ኢኮኖሚ ንክዓቢ ንቻይና ሓጊዝዎም ድሕሪና ድማ ምክንያቱ ቻይናውያን ደንጉዮም እዮም ኣብ ምዕባለ መፅኦም ኩሉ እቲ ኢንፍራስትራክቸር ናይ ኣሜሪካን ኤውሮፓን ሓደ ብሓደ ከተግብርዎ ግዜ ክወስደሎም ስለዝኽእል ሊፕ ፍሮግ ይብልዎ እቲ ኮንሰፕት ዘሊልካ ክትሓልፍ ኣለካ ንኤርትራ ድማ እዚ እዩ ኤርትራ ኩሉ እቲ ዘለዋ ጎዳጉዲ ኩዒትካ ክብፃሕ ዘሎ ግዜ የብላ እጂ ከተርክብ ተኮይና ጃምፕ ክትገብር ኣለዋ ኢንተርኔት ክዘርግሕ ተኮይና ንኣብነት ኤርትራ ጎዳጉዲ ኩዒትካ ነቲ ገመድ ነቲ ፋይበር ኬብልስ ካብ ባፃ ኣምፂኻ ገለመለ እቲ ቨሪ ዲፊካልት ሳተላይትስ ካብዞም ናይ ስታርሊንክ ዝመስሉ ከምኦም ዓይነት እያ ክትጥቀም ዘለዋ ተረዳዲኣ ኣብኣ ከላ ኣብ ኣስመራ ኣንቴና ተኺሉ ኣብ እቲ ናይ ቻይና ካምፓኒ ድማ ኣብ ልዕሊና ናቱ ራዳር የምፅእ ተወዲኣ ኣላ ካብኣ ኢንተርኔት ካውሲትካ ህዝብካ ሆስፒታላትካ ዩኒቨርሲታትካ ካልእ ትካላትካ ኢንተርኔት ተጠቂሙ ንካልእ ሰርቪሳቱ ንኤኣይ ናቱ ይማዕብል ኤኣይ ድማ የተሓዘለ እዚያ ካብ ሙሉእ ዓለም ንኤርትራ ዘድልያ ኤኣይ ስለምንታይ ዋሕዲ ናይ ምሁራት ኣለና ዋሕዲ ናይ ህዝቢ ኣለና ምስቲ ዘለና ፀጋታት እየ ዘለኩም ኤኣይ እንታይ ዝገብረልካ ሓደ ኤኣይ ሞዴል ናይ 100 ሰብ ናይ 1000 ሰብ ሰራሕተኛ ጉልበት እዩ ዝወስድ ስለዚ ውሕዳት ምሁራት ወሲዳ ናይ መንዘረባ የደግመልኩም ዘለዎ ኩሉ ግዜ ኣብዛ ናይ ኤኣይ ዶክተር መድሃኔ ኣብ ኤርትራ ዝበሎም እዩ ኤኣይ ንከም በዓል ኤርትራ ውሕድ ምሁር ዘለዋ ወይ እውን ድሩት ዓቕሚ ዘለዋ ፎርስ ማልቲፕላየር ነቲ ዝጎድለና ሕፅረት ብዕፅፍታት ክምላኣልና ዝኽእል እዩ ምክንያቱ ውሕዳት ኪላታት ኣምፂኻ እቲ ኤኣይ ሞዴል ተደሊኻ ዝደለኻዮ ነገር ናይቲ ጉልበት ዘይብልካ ወላ ደሞዝ እውን ኤርትራ እዚ ንብዙሓት ኪላታት ክትከፍል ደሞዝ እውን ዓቕሚ ከየልዋ ኽእል እዩ እቲ ኤኣይ ሞዴል ግን ነቲ ኩሉ ሕፅረታት ዘለና ኣብ ስራሕ ክጠቕመና ይኽእል ኣይ ዊሽ ነዚ ነገር እዚ እቲ መንግስቲ ኤርትራ እቶም ዓበይቲ መራሕቲ ሳምባዲ ኮፍ ኢሉ ነዚ ነገር እዚ ፅቡቅ ጌርኩምኖም ሕጂ ገለሎ ነዚ ይፈልጥዎን እዮም መራሕትና ኣይፈልጥዎን እዮም ገለመለ ኣነ ሪቶ እየ ዝገልፀልካ ዘለዎ ተፈሊጦም መላ ደይገብርዎ ወይ ከዓ ማስ ክገብርዎ እዮም ከዓ ይገብርዎ ኣለካ ኣይሆብ ይገብርዎ ኣሉ ኣትሊስት እቲ ዶክተር መድሃኒ ኣብ ነዊሕ ገይርዎ ዘሎ ይገብርዎ ኣለዉ ክኾኑ እዮም ገለ ክፋልሲ ይግበር ህሉ ኾኑ ኢለ ከኣምን እየ ዝመርፅ ኣነ ኣይዶም ኮነ ነዚ ነገር እዚ ክሓልፈና ኣይደልን እየ ብርግፅ ናይ ኤሌክትሪክ ፀገም ንኤርትራ ከምዘይሕግዛ ፍሉጥ እዩ እቲ ናይ ፓወር ብዙሕ ኤሌክትሪክ ዝበልዕ እዩ እዚ ኤኣይ ሲስተምስ ኤነርጂ ድማ ሓደ ካብቲ ኣገዳሲ እዩ ስለዚ ሓደ ካብቲ ኒኩለር ፀዓት ድዩ ወላ ንፋሳዊ ፀዓት ድዩ ገለታት ጌርና ገለ መዕለቢ ክንገብረሉ እኳ ክንግደድ ተኾና ኣይኖ እቲ እስኻ ኮ ቅድሚት ኬድካ ኢኻ ትዛረብ ዘላ ህዝብና ኣበይ ኣሎ ገለ ይብሉ ህዝብና ክሓልፈሉ ተኮይኑ ግን ነቲ ኩሉ ካልኦት ዝኸድዎ መንገዲ በቋራጭ ክሰግሮ ተኽኢሉ ክሓልፈሉ ዝኽእል ሃገርና ክሓልፈላ ወይ እውን ናብ ዝለዓለ ደረጃ ክትበፅሕ ኩሉ እቲ ካልኦት ዝኽተልዎ ዝነበሩ ክንክተል ዘይኮና ዘሊልና ሓሊፍና ነቲ ዘሊልና ንክንከይድ ክሕግዘና ዝኽእል ፓርትነር ረኺብና ብኡ እንተቐፂልና ውሑድ ህዝብና ኤርትራ ክሓልፈላ ዝኽእል ኣነ ከምኡ ኢለ እየ ኤርትራ ኣብ ፅቡቅ ደረጃ ክትበፅሕ ትኽእል ሃገር ኮይና እያ ትስምዓና ንዑ ድማ 20 ዓመት ዘድልያ ይመስለና እጀስታ ኣብ ሓፂር ግዜ እውን ገለ ደረጃ ፅቡቅ ክብፅሕ ዝኽእል ኮይኑ ይስምዓኒ ኣይሆብ ዛ ሓሳብ እዚኣ ምስ ግዜ ኣነ ምስ ብዙሓት ሃገራውያን ዲቤት ኣብ ዝገብረሉ ቻሌንጅ ይገብሩኒ እዮም ንስኻ እትኳብ ኩንነት ርሕቕካ ኣለካ እዮም ዝብሉኒ ኣነ ኸ እንታይ እየ ዝብሎም እዚ ስኻ ትብሎ ዘለካ ሓቂ እንድሕሪ ኮይኑ ደን ኤርትራ ተስፋ የብላን ኢልካ ክትእምነኒ ትፍትን ዘለካ እየ ዝብሎ ኣነ ናተይ ወላ እኳ ካብ ኩንነት ርሕቕ ዝበለት ኮይኑ ክኸውን ዝኽእል ኢለ ተስፋ ክግብር ንሰብ እየ ዝደሊ ዘለኹ እንድሕሪ ጠቕላላ ይከውኒ ኣብ ከምኡ ኣለና ኢልካ ክትእምነኒ ትፅዕር እንተለካ ንዓይ ኤርትራ ተስፋ የብላን ኢልካ ክትእምነኒ ኢኻ ትፍትን ዘለካ which is not good ስለዚ it's good that we believe that ክኸውን ይኽእል ኢልና ኣሚንና ነቲ ክኸውን ዝኽእል ድማ ክንሰርሓሉ እምበር ኣይከውን ኢልካ ኣብ እዚ ክኸውን ኣይከውን ኢልካ ክትእምነኒ ምኽኣልካ ዓወት ኣይኮነን ንዓይ ኣብ መጉድካ እንተስዒርካና ኣይከውን ኢልካ ንኤርትራ ሕልሚ ናተይ ኢኻ ትቐትለላ ዘለካ ኣነ ከምኡ እየ ዝብሎ ስለዚ ክንምንታይ ስነ መጎትን ቃላትን ፅሑፋትን ጭብጥታትን ሒዝካ ከምዘይከውን ተነጊርካኒ
ደን ንኤርትራሲ ተስፋ የብልክን ኢኻ ትብላ ዘለኻ ነቲ መንእሰይ ኣብ ደገ ዘሎ ሲ ተስፋ የብልካን ኢኻ ትብሎ ዘለኻ ስለዚ ክንጥንቀቕ ኣለና እቶም ሃገራውያን ነቲ ሰብ ብተስፋ ዝዛረብ ዘሎ ወላ ሓንቲ ትፈልጥን ኢኻ ገለ እናበልካ ክትጠቕሶ ምፍታን እቲ ሓሳባት ክኸውን ኣይክእልን ኢልካ ክትእምን ምፍታን ኤርትራ ክትምዕብል ኣይትኽእልን እያ ንዝብል ሓሳብ እዩ ዝደፍእ ኤርትራ ተስፋ የብላን ኣብ ዝብል መደምደምታ ክወስድ ስለ ዝኽእል ልዑል ጥንቃቐ ክንገብር ክንክል ኣለና ኩሉ ነገር ድማ ፓራለሊ ክኸይድ ዘለዎ ኣብ ገጠራ ዘሎ ኣነ ገጠር ካብ ማንም ሰብ ዝለዓል ዝርዳእኒ ሰብ እየ ምክንያቱ ኣብ ገጠር ከይደ ዝሓርስ ዝነበርኩ ሰብ ስለ ዝኾንኩ ዋላ ኣብ ከተማ ንቕመጥ ተነበርና ገጠር ከይደ ዝሓርስ ዝነበርኩ ገጠራ ፅቡቅ ክረክብ ለማንም እዩ ዝርዳእንና ግን እቶም ገጠራት ዝረኽቡ ዘለዉ ቆልዑ ጎኑ ድማ እቶም ኣብ ከተማታት ዘለዉ ህዝቢ ድማ ምስ ቴክኖሎጂ ክጓዓዝ ዕድል ክትፈጥረሎም ኣለካ ኩላ ተኩሮና ኣብ ገጠራት ጥራይ እንድሕር ኮይኑ እቶም ገጠራት ማዕበሉ ከተማ ክኣትዉ እዮም ወይ እውን ክመሃሩ ኢሎም ኣብ ከተማ ወይ እውን ነቲ ገጠር ክንዲ ከተማ ከነብፅሖ እንተኮይኑ ነቲ ከተማ እንታይ ይከውን ክርሳዕ ማለት ዲቡ ገይሩ ወይ ድማ ከምኡ እንተገይርካ ድማ ኣብ ከተማ ዘሎ ነገር ህዝቢ ገዲፍካ ናብ ካልእ ከተማ ይኸይድ this is what's happening ሰብ ብዙ ሪያላይዝ ዘይገብሮ ንገጠራት ከተማዕብል ብዙሕ ፀጋታት ንገብር ስለ ዘለና ወይ እውን እቲ ሓሳብ ከምኡ ስለ ዘሎ እቲ ኣብ ከተማ ዝነበረ ህዝቢ ምዕባለ ስለ ዘይርኢ እንታይ ይገብር ናብ ዝማዕበለ ከተማታት ክኸይድ ይፍትን ስለዚ ንኩሉ ባላንስ ከነትሕዞ እንተንኽእል እውን ሰናይ ነገር እዩ ብዝኾነ ንመንግስቲ ኣይኮንኩ ዘማኽር ዘለኹ ኣነ ርእቶይ ኣብዛ ንእሽተይ ቻነል እየ ትዛረብ ዘለኹ እቶም ትሰምዑኒ ድማ ከከም ኣገዳስነቱ ንዝግብኦ ሰብ ተሰለጥኩሞ ሕማቕ ኣይኮነን የኣይ ናዝሳ የገድስን ኣብዚ ኤሮጳ ጥራይ ተዘሪቡ እንተጠረፈ ሓይሽቲ ኢልኩም ድማ ንባዕልኩም ሰሚዕኩም ንባዕልኩም ተለቢብኩም እውን ፅቡቅ እዩ ምናልባት ሰብ ዝመፅእ ወለዶ እውን ክጠቅም ስለ ዝኽእል ይብል ኢለ ኣለኹ ኣነ እዛ ኣርእስቲ እዚ ንዓይ ቀረባ እዩ ደስ ዝብለና ኣርእስቲ እዩ ኤርትራ ድማ ምዕብልቲ ክትከውን ዝምነ ሰብ ስለ ዝኾንኩ ምዕባለ ማለት ካብ ቴክኖሎጂ ስለ ዝኾነ ብዘይ ቴክኖሎጂ ብካልእ ምዕባለ ኣይብፅሐን እዩ ቴክኖሎጂ ከይተጠቀምካ ሎሚ ኣይከኣልኒ ኤሮጳ ምስክር እዮም በዚ ጌርና ድማ ናይ ሎም ኣርእስቲ ኣብ ዝኽኑ ዲና ከም ወትሩ ላይክ ግበሩ ደግፉ ርእቶኹም ግደፉ ፕሊዝ ርእቶኹም ካግደፉ ታንክ ዩ